ሲሞስ ከመይ ጌርኪ ክትሰርሕዮ፣ ካበይ ትገዝእዮ ኢሉ ኩሉ ሰብ ስለ ዝሓተኒ ዘሎ፣ I know ከም ዝበልኮ ኣብ ሓበሻና ሓድሽ ነገር እዩ። ስለዚ ኣብቲ ዲስክሪፕሽን ገይረልኩም ኣለኹ፣ ኣብታ ቪድዮ ዝገበርክዋ ብቐዳማይ ኣብቲ ታሕቲ ዲስክሪፕሽን፣ ኣብዚ እውን ክገብረልኩም እየ ካበይ ኣነ ይገዝኦ፣ ንስኻትኩም እውን ከመይ ክትገዝእዎ ከም ትኽእሉ ከብል እየ። ኣብዚ ኣትላንታ እንድሕር ኣለኹም ከዓ ካበይ ክትገዝእዎ ከም ትኽእሉ ኣብኡ ክነግረኩም እየ ማለት እዩ። So ኣብዚ ገይረዮ ትሪእዎ ኣለኹም። This is ከምዚ እዩ ዝመስል ማለት እዩ እቲ ሲሞስ። ኦኬ፣ ሶ መጀመርያ እንታይ ክንገብር ኢና? ከም ትሪእዎ ዘለኹም ክንሓጽቦ ኢና ማለት እዩ። ኣብ ሲንክ ከይድና ክንሓጽቦ ኢና። እቲ ሑጻ፣ እቲ ጨው ምስ ንመጽእ ከነልግሶ ኢና። ከም ትሪእዎ ዘለኹም ክልተ ሰለስተ ግዜ ክንሓጽቦ ኢና፣ ማይ ጌርና፣ ሬጉላር ጌርና ማለት እዩ። ካብኡ ምስ ሓጸብናዮ ስፕሪንግ ዋተር ጌርና ክንኣልኮ ኢና ማለት እዩ። ለቕሊቕና ተኣሽሙ ስፕሪንግ ዋተር ጌርና ን8 ሰዓት ክንኣልኮ ኢና። ድሕሪ 8 ሰዓት እንታይ ክንገብር ኢና ሽዑ? መሊሽና ለቕሊቕና ለሚን ጌርና፣ ትርእይዎ ኣለኹም ከምዚ እዩ ዝመስል ማለት እዩ። እቲ መጀመርያ ደረቕ ስለ ዝኾነ ኣይተብሎን እዩ። ዳሕራይ ግን ተኣሽሙ ኤክስፓንድ ክገብር እዩ ወይ ክንፋሕ እዩ፣ ክትርእይዎ ዲኹም። ብዙሕ ክኸውን እዩ፣ ሕጂ ቁሩብ ይመስል ኣሎ። ሶ ን8 ሰዓት ከም ዝበልኮ ንኣልኮ፣ ብድሕሪኡ ለምን ሓደ ምልእቲ ላይም ጌርና ኣብኡ ንገብሮ ማለት እዩ። መሊሽና ን8 ሰዓት ንኣልኮ፣ መሊሽና ምስቲ ለምንን ማይን ጌርና ሓድሽን ጌርና ማለት እዩ። ረእይዎ፣ እዚ ሕጂ ከምዚ ይመስል ምስ ድሕሪ ኣናደር 8 ሰዓት ማለት እዩ፣ ወላ 24 ተብሎ ትኽእል ኢኻ ማለት እዩ። ኩሉ ትሪእዎ ኣለኹም ይብል ማለት እዩ። ብዙሕ መሊኡ ትሪእዎ ኣለኹም። ሕጂ ድሕሪ እዚ ተሪፉ ዘሎ ከዓኒ ክንብሎ ኢና ማለት እዩ። ምስ ሓጸብናዮ ምጥሓን እዚ ንኽዕዎ ኢና ማለት እዩ። እቲ ምስ ዘሎ ማይ ክዒና ካልእ ስፕሪንግ ዋተር ክንገብረሉ ኢና ማለት እዩ። ሶ ክንጥሕኖ ኢና ማለት እዩ። ሕጂ ክትርእይዎ ኢለ እየ ከምዚ ገይረ ዘለኹ። እቲ ማይ ተጽፍፎ ኢኻ ኣክቹዋሊ፣ በት ክትርእይዎ ምእንቲ ኢለ ቢልዮ ዘለኹ እዚ። ካብኡ ናብቲ መጥሓኒ ጁሰር ንገብሮ ማለት እዩ። ዝተፈላለየ ጁሰር ኣሎ፣ ክትጥቀም ትኽእል ኢኻ ማለት እዩ። ካብዚ እቲ ተኣሽሙ ነታ ጁሰር ከይሰብራ ምእንቲ ብመቐስ ጌርና ንቆርጾ ማለት እዩ። እዚታት ሕጂ 24 ሰዓት እንድሕር ኮይኑ፣ እንድሕር ኣብ ፍሪጅ ኮይኑ ተኣሽሙ ይኸውን እዩ፣ ልምሉም እዩ ዝኸውን። ግን ከምዚ ጌርካ ትቆርጾ ነታ ጁሰር ምእንቲ ከይሰብራ፣ ከም ትሪእዎ ዘለኹም ጌርኩም ተብሎ ማለት እዩ። ሽዑ ኩሉ ናብቲ እቲና ናብቲ ጁሰር፣ like a quarter of ተኣሽሙ ርብዒ ኩባያ ማይ ንገብረሉ ማለት እዩ። ወይ ከዓ ሞር ክትገብረሉ ትኽእል ኢኻ ማለት እዩ። ትውስኸሉ ትኽእል ኢኻ እንድሕር ቀጢን፣ ዕሪ ቀጢን ክኸውን ደሊኻዮ ማለት እዩ። ስለዚ ከከም ተኣሽሙኻ እዩ እዚ ማለት እዩ። ክትሪኦ ትኽእል ኢኻ፣ ርኢኻ ሕጂ ጌርካ ሽዑ ጀስት ማይን እቲ ሞስ፣ ሲሞስ እዩ ኮይኑ ዘሎ ማለት እዩ። ሕጂ ክንጥሕኖ ኢና ኣብዚ ማለት እዩ። ምስ ተጣሓነ ከዓ ርእይዎ ከምዚ ይመስል ማለት እዩ። ቀጢን። ሕጂ ካብዚ እንታይ ክንገብር ኢና? ኣብ ጽሩይ ተኣሽሙ፣ ኣብ ጽሩይ መቐመጢ ንገብሮ ማለት እዩ። ጥርሙስ እንድሕር ኣሎ ዝበለጸ፣ ኣብ ፍሪጅ ስለ ንገብሮ ጥርሙስ እንድሕር ኣሎ ትሪእዎ ኣለኹም። ብዙሕ ኣለኒ ሕጂ፣ ንእሽተይ ኣሎ ዝጥቀመሉ፣ ዓቢ ትሪእዎ ኣለኹም። ሕጂ እዚ ከም ማይ እዩ ኮይኑ ዘሎ ማለት እዩ። That's why ን24፣ ከምዚ ምስ ወዳእና ን24 ሰዓት ጀሊ ምእንቲ ክኸውን፣ ከምዚ ክረግእ ምእንቲ ኣብ ፍሪጅ ንገብሮ ማለት እዩ 24 ሰዓት። ሕጂ ትርእይኹሞ እንድሕር ከምዚ ኣቢልካዮ ይፈስስ እዩ ማለት እዩ። ድሕሪ 24 ግን ዋላ ድፊእኻዮ ተኣሽሙ ኣይፈስስን እዩ፣ ጀሊ እዩ ዝኸውን ማለት እዩ። እንጨንኡ ከዓ ከምዚ ባሕሪ እዩ ዝጨንወካ ማለት እዩ። ናይ ማይ ናይ ባሕሪ ሕማቕ ኣይኮነን ማለት፣ ዓሳ ኣይኮነን ዝጨኑ፣ ዓሳ እንድሕር ጨኑ ሕማቕ እዩ። ሕጂ ከምዚኣ ጌርካ ኣብ ፍሪጅ ተቐምጣ ማለት እዩ ን24 ሰዓት። ሕጂ ደብል ኣሎ። ዳሕራይ እንድሕር ምስ ረግአ ኣይብልኒ። ክርእየኩም እየ እቲ ሓደ ሕጂ ዝጥቀመሉ። እዚኣ ሕጂ ሪኢኹሞ ኣይፈስስኒ፣ ትሪኦ ኣለኹም ኣይፈስስኒ። ጀሊ ስለ ኮይኑ ዘሎ ረጊኡ፣ ዋላ ብታሽሙ ጊስካዮ ብማንካ ከምዚ ዝኸውን ማለት እዩ። ሕጂ ኣብ መዓልቲ 2 ቴብል ስፑን መብልዒ ማንካ ክትጥቀም ትኽእል ኢኻ። ተደሊኻ ኣብ ጁስ ትገብሮ፣ ተደሊኻ ኣብ ሱፕ ትገብሮ፣ ኣብ ድላይካ ማለት እዩ። ተደሊኻ መሓፍስቲ ዝበሃል ንተኣሽሙ ኣብ ድኾነ ክትጥቀመሉ ትኽእል ኢኻ ማለት እዩ። ካብ ክልተ ማንካ ንላዕሊ ኣይድለይካን እዩ ማለት እዩ። ከም ዝበልኮ ብዙሕ ትሕዝቶ እዩ ዘለዎ፣ 92 ሚነራልስ ማዕድናት። እቲ ባዲ ሓደ ካብቲ 102 ኣብ ኣካላትና ዘሎ ማዕድናት ማለት እዩ፣ እቲ 92 ሲ ኣብዚ ሲሞስ ኣሎ ማለት እዩ። ካብ ሲሞስ ክንረኽቦ ንኽእል ኢና። ስለዚ ብጣዕሚ ኣገዳሲ እዩ ንኩልና ማለት እዩ፣ ንደቅና፣ ንዓና፣ ንኩሉ ከዓ ክትጥቀመሉ ትኽእል ኢኻ። ካብ ርእስኻ ስጋዕ ፅፍሪ እግርኻ ክጥቀመካ ይኽእል እዩ ማለት እዩ። ዋላ ንገፅና ተኣሽሙ ክንገብረሉ ንኽእል ኢና፣ ከም ማስክ ክንገብረሉ ንኽእል ኢና። ዝኾነ ማዳ፣ ዝኾነ ተኣሽሙታት የልግሰልና ማለት እዩ። ናይ ፈፀጋ ገለ ንሕር ኣሎ ተኣሽሙ የልግሰልና። ንኩሉ ነገር ክንጥቀመሉ ንኽእል ኢና። ኣብ መግብና ድዩ ዋላ ኣብ ድስተ ድዩ ኣብ ዝኾነ ማለት እዩ። እነ ናብ ፍሪጅ ምስ ገብርካዮ ስጋዕ ኣርባዕተ ሰሙን ዋላ ክፀንሕ ይኽእል እዩ። ናተይ ክሳብ ክልተ ሰሙን የፅንሖ ማለት እዩ ኣብ ፍሪጅ። ፍረሽ ኮይኑ ክትጥቀመሉ ትኽእል ኢኻ። ጥራሕ ፅሩይ ማንካ ጥራሕ ጌርካ ተጠቀመሉ እምበረ ስጋዕ ክልተ ሰሙን የዕሪ ፅቡቅ ገይሩ ከይጨነወ ከይበለ ኣብ ፍሪጅ ክፀንሕ ይኽእል እዩ ማለት እዩ። ግን ቆቁርብ እዩ ዘለካ፣ ብዙሕ ኣየድለካን እዩ ማለት እዩ። So anyway, I hope you guys like this. ቀሊል ምስርሑ ከም ዝበልክዎ፣ እቲ ካበይ ከም ትረኽብዎ ከዓ ክገብረልኩም እየ። እንድሕር ፈቲኹሞ እዚ ሼር ግበርዎ and like and comment ግበሩ። ንእሽተይ እዩ ዘድለየካ ከም ዝበልክዎ። I hope you like it. ንኩልኹም ተኣሽሙ ተጠቀሙሉ። Alright. Subscribe, like and share. Sharing is caring. Bye bye. See you next time. Bye.